ሰላም የሕዋት ተቐመጥቲ ሃገር እስራኤል። ኣብ ዓለም መዳርግቲ ኣልቦ ምስ ትበሃል ጥዕና እዩ። እምበኣር ዝኸበርኩም የሕዋተይ፣ ክሓልፈሉ ሕሰሙ ክቐጥጥ ከማና ናብ ስደት ድሕሪ ምምርሑ ሓሳቡ እኳ እንተሰመረ፣ ኣዴኻ ከም ዝበለትካ ዘይኮነስ ዕዳጋ ከም ዝጸንሓካ እዩ ነገሩ። ዓዲ ሰብ ምስ ኣተወ ናይ ጥዕና ጸገም ኣጋጢምዎ። ክልተ ኮላሊቱ ካብ ስራሕ ወጻኢ ድሕሪ ምዃኑ ተጽዕኖ ንቤተሰብ ኮይንዎም ይርከብ። ግቡእ ሕክምና ክገብር 300,000 ተባሂሉ። ስድራ ቤቱ ዓቕሚ ብምስኣኖም ካብቲ ቅዱስ ባህልና ዝተወስደ ወይ ከኣ ዝወረስናዮ ምትሕግጋዝ ሓግዙና ይብሉ ኣለዉ። ንሕና ከም ማሕበር ስነ ጥበብ ኣብ ሃገር እስራኤል ናብ ህዝቢ እንዳዘርና ከነዋጽእ ፍቓደኛታት ድሕሪ ምዃንና እሞ እዚ ክንገብር እንከለና ህዝብና ከም ዘየሕፍረና ፈሊጥና ኢና። ሞራልኩም ኣይፈለየና። ንሓውና መዘምር ተስፊት ተስፋ ሚካኤል ኣብርሃ ድማ እቲ ልዑል ፈጣሪ ምሕረቱ የውርደሉ። ሰላም ሰላም፣ ከመይ ኣለኹም? ሰላም ዲኹም? ሰላም ኣምላኽ ንዓኹም ይኹን። ኣነ ሰላም ተስፋንኪኤል ይበሃል። ሓወይ ተስፊት ተስፋንኪኤል ይበሃል። ብሕማም ኩሊት ካብ ስራሕ ወጻኢ ስለ ዝኾነ፣ ልዕሊ ዓቕመይ ገንዘብ ስለ ዝበሉኒ፣ ኣነ ኸኣ ሰለስተ ቆልዑ በዓልቲ ሓዳር ስለ ዝኾንኩ ልዕሊ ዓቕመይ እዩ። ኣሕዋተይ መዓረይ ኣብ ዘለኹሞ ዓዓቕምኹም ሓግዙኒ። እዞም ኣሕዋተይ ክንሕግዘኪ ስለ ዝበሉኒ፣ በቃ ንስኹም ከኣ ዓዓቕምኹም ክትሕግዙኒ ብትሕትና ይሓትት። ኣምላኽ ምሳኹም ይኹን። ንዝሓገዝኩምና የቐንየልና። ንትገብሩልና ምትሕብባር ድማ ብኣምላኽ ነመስግነኩም። ሰላም፣ ጥበባዊ ሰላምታይ ተቐበሉ። ኣብ ኩሉ ኩርናዓት ሃገር እስራኤል ኮይንኩም ነዚ ቪድዮ ትከታተሉ ዘለኹም ኣሕዋት፣ ከም ትርእይዎ፣ እዚኦም ኣብ ጎነይ ዘለዉ ብምልኦም ማሕበር ስነ ጥበብ ኤርትራውያን ኣብ ሃገር እስራኤል ብማስኤፍ ዝፍለጡ እዮም። ሎሚ ቀንዲ ዛዕባ መእከቢና እቲ ዝዓበየ ኣብ ዓለም ጥዕና እኳ እንተኾነ፣ ብዘይካ ጥዕና ዝኾነ ነገር ክትገብር ስለ ዘይትኽእል፣ በዚ ኣጋጣሚ፣ ከምዚ ቅድሚ ሕጂ ኣብ ኢትዮጵያ ትርከብ ሓብትና ሊንዳ ማኑኤል ዝገበርናዮ ሓገዝ፣ ከምኡ ተመሳሳሊ ካብኡ እባ ዝገደደ ኮይኑ ዝረኸብናዮ ሓውና መዘምር ኣብ ሃገር እስራኤል ማለት እዩ፣ ተስፊት ተስፋ ሚካኤል፣ ክልተ ኮላሊቱ ካብ ስራሕ ወጻኢ ስለ ዝኾና፣ ነዚ ሕማቕ ዜና እዚ ምስ ሰማዕና፣ ከም ማሕበር ስነ ጥበባውያን ብዓቕምና ክንሕግዝ እሂን ምሂን ንበሃለሉ ዘለና እዋን እዩ። እዚ ትርእይዎ ዘለኹም ቪድዮ ማዕረ 300,000 ዶላር ክበሃል ከሎ፣ መነባብሮና ኸኣ ድሩትን ፍሉጥን ስለ ዝኾነ፣ ቤተሰብ ይኹኑ ኣሕዋት ነዚ ልዕሊ ዓቕሞም ስለ ዝኾኑ፣ ናብ ማሕበር ስነ ጥበባውያን እስራኤል ተወኪሶም፣ ከምቲ ዝሓለፈ እዋን ንሓውና ኣብ ጎኑ ኮይንና ክንሕግዞ፣ ሓገዝና ካብ ጁባና ዘይኮነሲ፣ ከምቲ ስነ ጥበባዊ ንሕብረተሰብ መሰጋገሪ ድንድል ኮይኑ ስለ ዝሰርሕ፣ ኣብ ደርፍን ድራማን ካይተጸመድና፣ ኣብ ሓገዝ ሕብረተሰብና ኸኣ ኣድማዒ ስራሕ ምእንታን ክትሰርሕ ከምዚ ኢልና ተኣኪብና እሂን ምሂን ንበሃለሉ ዘለና እዋን እዩ። እዚ ቪድዮ እዚ ናባኹም ብቐጥታ በጺሑ፣ እቲ ጸገም ናይቲ ሰብ ተረዲእኩም ኣብቲ ንገብሮ ሓገዝ ከኣ እጃምኩም ከተበርክቱ ኢና ብትሕትና ክንሓትት ነዳልዎ ዘለና። ካብዚ ብምቕጻል ንእስ ዝበለ ዕላላት ምስ ኩሎም ክገብር እየ። ምስ ሰናይ ምክትታል። ብክፍሎም ይከኣሎ ክጅምረልኩም እየ። ከም ትፈልጥዎ ክፍሎም ይከኣሎ ኣባል ጩራ ባንድ እዩ። ካብኡ ቀጺለ ነዞም ትስዋትን ሰብ ሕልናን ዝኾኑ ስነ ጥበባውያን ክበጽሖም እየ። ምክትታልኩም ከኣ ይምነ። ኦኬ፣ ሕራይ፣ እዚ ኣብዚ ለማዓንቲ ተኣኪብናሉ ዘለና ጉዳይ፣ ጉዳይ ተስፊት ተስፋ ሚካኤል ኮይኑ፣ እዚ መንእሰይ እዚ ዝኾነ ሽግር ኣጋጢምዎ ኣሎ፣ ናይ ክልተ ኩሊቱ ካብ ስራሕ ወጻኢ ኮይኑ ማለት እዩ። እዚ ንምፍዋስ ልዕሊ ዓቕሙ ኮይኑ፣ ቤተሰብ ይኹን ኩሉ ዝተገብረሉ ሓገዛት ዋላ ሓንቲ ነቲ ተባሂልዎ ዘሎ ሽግር ወይ ነቲ ተባሂልዎ ዘሎ ዋጋ ዝመጣጠን ኣይኮነን። በዚ መሰረት ቤተሰብ ናይዚ ሓውና ከምዚ ኣቐዲምና ጌርናዮ ዝነበርና ኣብ ናይ ሊንዳ ኣማኑኤል ሓገዛት ክንገብር ተንቀሳቒስና ኣብ ዝነበርናሉ ግዜ፣ ተወኪሶምና ንዓና ኸዓ ማለት እዩ ዓቕምኹም ሓግዙና ስለ ዝበሉና ኢና እንደገና ንመጻኩም ዘለና ማለት እዩ። ሕጂ እውን ከምዚ ኣቐዲምና ዝገበርናዮ፣ ነዚ ሓውና እዚ ህይወቱ ንምድሓን እንድሕር ደኣ ንሕና ዓቕምና ኮይኑ ክንገብር ፍቓደኛታት ኮይንና እንደገና ብዛዕባኡ ንምዝርራብ ተኣኪብና ኣለና ኣብዚ ማለት እዩ። ስለዚ ነዚ ሰብ እዚ፣ በታ ዓቕምና ንሕና ካብ ህዝቢ ኢና ገንዘብ ክንእክብ ዝብል ዘለና፣ ካብ ጁባና ኣይኮነን ነቲ ተባሂሉ ዘሎ ሽግር ክንሽፍኖ ኣይከኣልን እዩ። ምክንያቱ ልዕሊ ዓቕሚ እዩ። 150,000 ዶላር ንሓንቲ ኩሊት እንተኾይኑ ክልቲአን ኩሊቱ እየን ካብ ስራሕ ወፃኢ ኮይነን ዘለዋ። ስለዚ ሓንቲ ኩሊት ጥራይ ንክትግበረሉ 150,000 ዶላር ተባሂሉ ኣሎ ማለት እዩ። እዚ እቲ ቤተሰብ ዓቕሙ ዘፍቀዶ ገይሩ ኣሎ፣ ዝተወሰነ ገንዘብ ኣዋፂኡ ኣሎ። ንሕና ኸዓ ብዓቕምና ልዕሊ ዓቕሞም ስለ ዝኾኖም ብዓቕምኹም ገለስ ክሓግዙና ኢሎም ተወኪሶምና ብዛዕባኡ እዚ ተኣኪቡ ስነ ጥበባዊ ክንዛረብ ኣለና ማለት እዩ። ሕጂ እውን ናብ ህዝቢ ኢና ክንወፍር ማለት እዩ። ስለዚ ከምቲ ዝቐደመ ኩሉ ህዝቢ ንሕና ኣባና ዘለዎ ኣረኣእያ ብጣዕሚ ኢና ነመስግን። ክስልችዎ የብሉን ሰብ ማለት እዩ። ኣብ ገዛ ገዛ እንዳዘርና ዲና፣ እንዳ ሻሂ እንዳዘወርና ዲና፣ ኣብ ካልእ፣ ነዚ ሰብ እዚ ገንዘብ ንምውፃእ ሕጂ እውን ክንወፍር ኢና ማለት እዩ። ሓደ ግዜ ጥራሕ ደይኮነስ ብዙሕ ግዜ ክንንቀሳቐስ ኢና። ስለዚ ኣብ ከምዚ ንገብሮ፣ ኣነ ይፈልጥ እየ፣ ኩሉ ብዙሕ ሰብ እዩ ዘሎ። ብዙሕ ሰብ እዩ ከምዚ ዓይነት ሽግር ኣጋጢሞ ዘሎ። ብዙሕ ኤርትራዊ፣ ብዙሕ ኣሕዋትና ኣለዉ ከምዚ። ንኩሉ ኣይኮንካን ከተድሕኖ ኣይትኽእልን፣ ግን ኣብ ጥቓኻ ዘሎ ሰብ እዚ ምሳና እዩ ዘሎ፣ ኣብዚ ጥቓና እዩ ዘሎ። ብዘይ ስድራ እሞ ምስዚ ክንድዚ ዝኸውን ሽግራት ኣብ እስራኤል ኮይኑ ኣብ ዓራት፣ ንግሆ ንግሆ ደሙ ተሓጺቡ ክመጽእ ዝኸፍሎ፣ መዓልታዊ ዝኸፍሎ ወጻኢታት እውን ልዕሊ ዓቕሙ እዩ ማለት እዩ። ምሽ ዶ ነቲ ኩሊት ዘዕሪ ገንዘብ ከምጽእ። ስለዚ በዚኣ ኢና ሂን ሚሂን ዝብል ዘለና። ኣምላኽ ይሓግዘና። ነቲ ቆልዓ ኸዓ ነቲ ንእሽተይ ዕድምኡ ክብል፣ ምሕረት የውርደሉ። ንዓና ኸዓ ኣምላኽ ይሓግዘና። ምስዚኦም ኣሕዋትና ኮይንና ኣብ ዝተፈላለየ ቦታታት ክንዘውር ተዳሊና ኣለና ማለት እዩ። እዚ ተንኪው። ነዞም የሕዋተይ ከዓ ዕድል ክቦም የቐኒለይ። ሕራይ እምበር፣ ካብ ከፋለ ሓውና ሕጂ ኸዓ ናብ ሓጎስ ኣንጎሶም ይኸብለኩም። ኣባል ሰነድ ባንዲ ኣብ ዝቐደመ እውን ከመያናን ሓውናን ምሳና፣ ኣብቲ ሓገዝ ዝነበረ እዩ። ሕጂ እውን ናቱ ሓሳብ ክሂበና፣ ናብኡ ከብለኩም እዩ። ሕራይ ወዲ ሱዳን ይቐኒለይ መጀመርታ ነዚ ዕድል ዝሃብካኒ። ቅድሚ ሕጂ፣ ናብ ናይ ሊንዳ ኣማኑኤል ዜርና ነርና። ዘዕግብ ስራሕ ኮይኑ ረኺብናዮ ሻላ ህዝቢ ማለት እዩ። ሕጂ ኸዓ ኣብ ጎኑ እዚ ቆልዓ ኮይና ነቲ ክንገብሮ ዝግበአና ኩሉ ነገራት ክንገብር ተዳሊና ኣለና ንሕና ንህዝብና ሒዝና ማለት እዩ። ሰላም፣ ከመይ ኣለኹም ክቡራት ተዓዘብቲ? ብዘይ ቃል ዓለም እዚ ህዝቢ ኩሉ ግዜ ንዘዝወረደ ኣደራዕ፣ ሃባ ካብ ዝበሃል ኣይወሓደን ማለት እዩ። ኣብ እስራኤል ዘሎ ህዝቢ ንብምሉኡ ኣደራዕ ናይቲ ሕብረተሰብ፣ ተሸኪሙ ዝጓዓዝ ዘሎ፣ ሕብረተሰብ እዩ። ግን ኣማራፂ ከዓ የለን ማለት እዩ። ንነብሲ ወከፍ ፀገማትና ካብ ባዕልና ሓሊፉ ካልእ ክፈትሖም ዝኽእል ሰብ ስለ ዘየለ፣ እዚ ዕሸል ሓውና ከዓኒ፣ ከምዚ እዚኦም ኣሕዋተይ ክብልዎ ዝፀንሑ ዓይነት ፀገማት ኣጋጢምዎ ስለ ዘሎ፣ ኩልና በብዓቕምና ማለት እዩ። ተንኣስ ትዕበ ብዘየገድስ ከከም ዓቕምና፣ ኣብ ሓገዙ እንተ ደኣ ተሳቲፍና፣ ብፍላይ እቶም ጥርናፌታት ዘለዉ፣ ማሕበራት ድዮም፣ ቤተክርስትያናት ድየን፣ ካልእ ካልእ፣ እዚ ሲ ከም ሓላፍነት ክውሰድ ወይ ከዓኒ፣ ናይቲ ሕብረተሰብ ጾር ጾሩ ምዃኑ ክፍለጥ እዩ ዝግባእ። ኣነ ከም ዝሰማዕክዎ እዚ ቆልዓ መዘምር ይመስለኒ። ነቲ ቤተክርስትያናት እንድሕር ደኣ ዘገልግልዎም ኮይኖም ዘም ቆልዑስ እቲ ቤተክርስትያን ከዓ ሓላፍነት ክስከም ክኽእል ኣለዎ። ስለዚ ንሕና ስራሕና ኢልና ዋላ ናብተን ቤተክርስትያናት እውን ክንከይድ ኢና። ናይ ግድን ካባና ሓሊፉ ካልእ ክገብሮ ዝኽእል ሰብ ስለ ዘየሎ ማለት እዩ። ኩሉ ሰብ ከዓኒ፣ ኣብ ጎድና ክኸውንን፣ ብሞራልን ብንዋትን፣ ክሕግዘና ክላበወኩም እንደሊ። የቐኒየለይ። ብሓፈሻ ነቲ ሓውና ሕማቕ ኣጋጢሞ ማለት እዩ። እሱ ጥራሕ ደይኮነ፣ ብተወሳኺ ሰናይ ነገር ኩሉ ነገር ኩሉ ሰብ ክገብሮ ይደሊ እዩ። ክሕግዝ ኩሉ ሰብ ይደሊ እዩ። ከምዚ ሓላፍነት ወሲዱ፣ ክሕግዝ ዝኽእል ሰብ ግን ውሑድ እዩ። ተበግሶ ከዓ፣ ዝተፈላለዩ ነገር ማሕለኻታት ድዩ፣ ንኸይትብገስ፣ ዝኸልኣካ ነገር ኣሎ። ስለዚ ተበጊስና ኣለና። እዚ ጥርናፈ እዚ ኣብዚ ጥራሕ ኣይኮነ፣ ኣብ ዝተፈላለየ ዓይነት ነገር ብዓቕሙ ማለት እዩ። ዋላ፣ ንእሽተ ነገር ይኹን ተዓቕሚ ነገር፣ ብዙሕ መስዋእቲ ገይሩ ከምዚ ዝገብር ኣሎ። ህዝብና እውን ከምዚ ክብሎ ዝፀናሕኩ፣ ዘሕፍር ህዝቢ ኣይኮነን። መን እዩ ብዘየገድስ ሰናይ ነገር ክሳብ ዝኾነ ከዓ ጽቡቕ ሓገዝ ዝገብር እዩ። ኩሉ ብዓይኒ ድንጋፅን ብዓይኒ ሰናይ ግብርን እዩ ዝሪኦ። ብጣዕሚ ደስ ዘብል ነገራት ከዓ ኣሎ ማለት እዩ። ስለዚ ከምቲ ዝሓለፈ ነዚ እውን ከምኡ ክኸውን ተስፋ እንዳገበርና፣ እንታይ ደኣ ንኸይሕግዝ ዘይኮነስ ንኽዋዕዋዕ፣ ነቲ ዘይሰምዐ ንኽሰምዕ ኩሉ ሰብ ካብዚ ዓዲ እስራኤል ጥራሕ ዘይኮነ ካብዚ ወፃኢ እውን ኣብ ኩሉ ሃገራት ዓለም ዘለዉ ኤርትራውያን ብዝተፈላለየ ዓይነት ጥርናፈ፣ ብስነ ጥበብ ድዩ ብሃይማኖት ድዩ ኣብ ዝተፈላለየ ፋሕ ኢልና ኣለና ኤርትራውያን። ኩላትና ከምዚ ዓይነት ሰናይ ነገር ንኽንገብር ሓላፍነት ኢልና ክንወስድ ኣለና። በዚኣ ጥራሕ ዘይኮነ ብዙሕ ሽግራት ኣሎ በብግዚኡ ማለት እዩ። እቲ ሰላምን ናጽነትን ኢና ስኢና እምበር ሕማማት ኣይሰኣናን። ብዙሕ ሕማም ኣለና ኣብዚ ሰዓት እዚ ማለት እዩ። ሕጂ ኸዓ እንድሕር ተኻኢሉ ከምኡ ክኸውን ኣለዎ ይብል ብናተይ ርድኢት። ንሓውና ኸዓ ምሕረት የውርደሉ። ንኻልኦት ንኹላቶም ቤተሰብ ከዓ ተፅዕኖ ኮይንዎም ኣሎ። ናቱ ሕማም ንኹላቶም እዮም ተፅዕኖ ኮይንዎም ዘሎ። ንኹላቶም ከዓ እቲ ንገብሮ ንእሽቶ ነገር ከዓ ተኣኻኺሉ እቲ ዘድሊ በፃሕ እሞ ምሕረት የውርደሉ ማለት እዩ። የቐንየለይ። ሕራይ ክቡራት ኣሕዋት፣ ብዓብዩ እኳ እቶም ኣሕዋትና ኩሉ ተዛሪቦም ወይም ዝረብ ነገር የለን። እዚ ሓውና ወሪድዎ ዘሎ ቀሊል ነገር ኣይኮነን። ብኩሊት ሕማም ኩሊት ይሳቐ ኣሎ። ንሕና ደቂስና ንሓድር ኣለና ማለት እዩ። ስለዚ እዚ ወሪድዎ ዘሎ ከዓኒ ቀልጢፍና ነቲ ቅልጡፍ ረድኤት ክንገብረሉ፣ ብዓብዩ እኳ እቲ ጥዕና ናይ ኣምላኽ ተኾነ ብዓቕምና ንሕና ክንዘውር ኢና። ኣሕዋትና ከዓ ኣይትሕፍሩናን ኢኹም። ንሕና ተበጊስና ኣለና፣ ንስኹም ከዓ ድልዋት ኩኑ። ንዑ ከዓ ምሕረት የውርደሉ። የቐንየለይ። ተባሂሉ እዩ ኩሉ ምድጋም ከይከውን። ዝያዳ ግን ንሕና ኩሉ ግዜ ከም ሕብረተሰብ ደው ክንብል እንድሕር ኮይና፣ እቲ ናይ ቀደም ዝነበረ ባህርና ምትሕግጋዝ ካብ ዝነበረን ዘሎን እዩ። ንሕና ከዓ ናቱ ተኸተልቲ ኢና ክሳብ ሕጂ ዘለና። እዚ ማሕበር እምበኣር ማስኤፍ ተባሂሉ ተሰይሙ፣ ካብቲ ናይ ጥበብ ወፃኢ እውን ኣብ ናይ ሓገዝ ተዋፊርና ኣብ ብዙሕ ነገራት እውን ዕዉታት ዝኾኑ ስራሕቲ ተሰሪሖም እዮም። ሕጂ ብምቕፃል ከዓ ነዚ ሓውና ኣብ ጎድንና ከሎ ምሳና ከሎ ከይረኣናዮ ፀኒሕና። ዝኾነ ነገር እውን እቲ ምሳኻ ዘሎ ኩሉ ግዜ ኣይረኣየን እዩ። ናብ ደገ ጥራሕ ኢና ፀኒሕና ክሳብ ሕጂ። እምበኣር ሕጂ እዚ ሓውና ከም ዝተባሃለ ናይ ክልተ ኩሊት ፀገም ገይሩ ኣሎ። ነዚ ከዓ እቲ ንሱ ክኸፍሎ ዘይክእል 300,000 ዶላር ተባሂሉ፣ እዚ ከዓ ንቤተሰብ ይኹን ዋላ ንዕኡ ክብድ ይብል እዩ። ንሕና ግን በቲ ዓቕምና ንህዝብና ሒዝና ወላ ሓንቲ ሓፊርና ኣይንፈልጥን ኢና። ዋላ ዝገበርናዮ እንተዘይሃለወ እቲ ህዝብና ግን ርህሩህን በቕባቖን ተሓጋገዝን እዩ። ነዚ ከዓ ከዕውተና ምዃኑ ተኣማሚንና ኣብዘን ካብ ፅባሕ ዓርቢ ተጀሚሩ ቀጻሊ ናብ ኩለን ዓድታት ክንበጽሕ ኢና። ድልዋት ኩኑ። የቐንየለይ። ንሓውና እግዚኣብሄር ኣምላኽ ብዓይኒ ምሕረቱ ይጠምቶ ማለት እዩ። እዚ ብስም ማስኤፍ ዝግበር ዘሎ ደስ ዝብል እዩ። ደስ ኢሉና ክንከይድ ከለና ከዓ ሰብ ብተስፋን ሞራልን እዩ ዝነብር። ንስነ ተስፋ እምበር ንሕና ንገብሮ ነገር የለን ማለት እዩ። ብዝያዳ ግን እቲ ናታትኩም ደገፍን ሓገዝን የድልየና ማለት እዩ። ንዕኡ እግዚኣብሄር ኣምላኽ ብምሕረቱ ይጠምቶ። ኩልኹም ከዓ ዓቕምኹም ሓግዙና ማለት እዩ። ብዙሓት ኣሕዋትና በዚ ሕማም እዚ ኣብ ኩሉ ዓለም ይሳቐዩ ኣለዉ ማለት እዩ። ስለዚ ኣብ ኩሉ ዓለም ዘለኹም ኤርትራውያን ኣሕዋትና ብማሕበር ድዩ ብደቂ ዓዲ ድዩ ብኣውራጃ ድዩ ብሃገር ድዩ ብዝኾነ ይኹን ጥርናፈ ጌርኩም ከምዚ ዓይነት ተመሳሳሊ ክትሰርሑ ከዓ ይላበወኩም ማለት እዩ። የቐንየለይ። ቅድሚ ዝኾነ ነገር ንሓውና ተስፊት ምሕረት የውርደሉ። ንሕና ከዓ ብስም ማስኤፍ ዜርና ከምቲ ናይ ቅድሚ ሕጂ ዝነበረ፣ ሰብና ከዓ ከምቲ ናይ ቅድሚ ሕጂ ከም ዘይሕፍረና ስለ ንፈልጥ ተዳሊና ኣለና እሞ የቐንየለይ። ብቐዳምነት ነዚ ሓሚሙ ዘሎ ተስፊት ሓውና ምሕረት የውርደሉ። ተስፊት ብጣዕሚ ንእሽተይ ቆልዓ እዩ፣ ብጣዕሚ ንእሽተይ እዩ። ኣብዚ ሰዓት እዚ ድማ ሕማም ኣየመክሕን እዩ፣ ክልቲኡ ኮላሊቱ ስኢኑ ኣሎ። ስለዚ ንሕና ድማ ከም ስነ ጥበባውያን ኣብ ጎድኑ ኮይና ክንሕግዞ ተዳሊና ኣለና። ብምሉእ ኣብ እስራኤል ዘሎ ዓድታት ክንዘውር ኢና። ኣብ ብምሉእ ተልኣቪቭ እውን ክንዘውር ኢና። ኣድራሻ እውን ክንልእኽ ኢና። በዚ ኣጋጣሚ ድማ ኩላትኩም ክትሕግዙና ብጣዕሚ ንላቦ። እዚ ኣጋጢሞ ዘሎ ሕማም ድማ ቀሊል ሕማም ኣይኮነን። ክልቲኡ ኮላሊቱ እሞ ድማ 300,000 ስድራ ቤቱ ልዕሊ ዓቕሙ ስለ ዝኾኖም ኢና ናብ ከምዚ ወሪድና። ብዝያዳ ግን ሓገዝ ከም ባህልና ስለ ዝኾነ ኤርትራውያን ንሕና እውን ከም ማሕበር ማስኤፍ ኣብ ብዙሕ ኢና ሓጊዝና። ኣብ ናይ ስነ ጥበባውያን ዋላ ኣብ ናይ ግለሰባት ኣብ ናይ ደገ ዝነብሩ ሕሙማት ከም ማስኤፋውያን ኣብ እስራኤል ዘለና ኣብ ዝተፈላለየ ክንሕግዝ ጸኒሕና ኢና። ሕጂ እውን ኣብ ጎድኒ ህዝብና ኢና ዘለና። ንሕና ንኽእሎ ነገር ማለት እዩ። ንሕና ቆቁሩብ ንስኹም እውን ቆቁሩብ ጌርና ኩላትና ንሓደ ሰብ ካሻ ለሚን ጽዕነት እዩ። ንብዙሓት ሰባት ግን ከም መድሃኒት እዩ ሓሓዲኦም። ስለዚ ንሓደ ሰብ 300,000 ዶላር ብጣዕሚ ብዙሕ እዩ። ኣብ ስደት ብፍላይ ማለት እዩ። ንሕና ድማ ሓሓንቲ ዶላር ዋላ መ100 ዶላር ዲና ሓ50 ዶላር ዲና እንተ ደኣ ኣዋፂና ክሓዊ እዩ። ንዘለኣለም ድማ ከምዚ ንብዙሓት ሰባት ዝሓገዝናዮም ሩፍታ ዝስማዓና ሩፍታ ክስማዓና እዩ። ሓገዝኩም ኣይፈለየና። ምሕረት የውርደሉ ተስፊት ከኣኒ።